ደቂሰ ነይረ ተበራቢረ። ኩርናዕ ምስጋና ይካዋር ቲቪ ወዲ ሃይለ። ንሎሚ እዛ መደብ ኩርናዕ ምስጋና ሒዛትልኩም እትቐርብ ሓቀኛ ታሪኽ ህይወት ናይቲ ብጥበብ ምስ ህይወቱ ዝኣሰረ፣ ኣብ ዘመናዊ ሙዚቃ ኤርትራ ካብቶም ቁንጮ ዝጥቀስ እዩ። ሕልማዊ ዝጥዕም ናውቲ ሙዚቃ መቓልሑ ኣብ እዝንኻ ክመልስ፣ ንእለቱ ኣብ ደምካ ዝሕው ዝብለካ፣ ብፍሉይ ቅዲ ናቱ ዝፍለጥ፣ ምኡዝ ድምጹ ድማ ምስ ዜምኡን ህደማኡን ስእላዊ ዛንታ ዝፈጥርን መልክዑን መልክዕ ስርሑን ዝተወሃሃደ ክመስል፣ ንደርፍታቱ ቪድዮ ክሊፕ እውን ኣየድልዮምን። ንባዕሎም ተንቀሳቓሲ ስእሊ እዮም። ብርክት ዝበሉ ፍቑራት ከም ንዕኦም ኮይኑ ዝተደርፈ ይመስሎም እሞ ብደርፉ ዓለሞም ይቐልጡ። ገለ ድምጻውያንና እውን ብኡ ተጸልዮም ንመድረኽ ሙዚቃ ዝሓኾሩ እሞ ኮኾብ ኮይኖም ዝደመቑ ኣለዉና። ብደርፍታቱን ሃገራዊ ወኑን ኣብ መድረኽ እውን ኣርባዕተ ፊደላ ናይ ኣቦና ድምጻዊ ግርማይ ሰሎሙን ብምድራፉን ክሳዕ ን2 ዓመት ቤት ማእሰርቲ ተዳጒኑ እዩ። ክሳዕ ናቱ ናይት ክለብ፣ ቤተ ትልሂትን ስቱድዮን ብምውናን ንኣፍቀርቲ ሙዚቃን ስነ ጥበበኛታትን ኣነቓቒሑን ኣተባቢዑን። እቲ ካሮሳ ፈረስ እናመርሐ እውን በቲ ኣከዳድንኡን ኣመሻሽጥኡን ቅዳዊ ወይ ፋሽናዊ ዝኾነ፣ ካብ ኣከዳድንኡ ጽፈትን ጽሬቱን፣ ካብ ጽሬቱ ጽፈት ስርሑን ኣተኲሩ ምሉእ ግዜኡ ኣብ ጥበብ ዝወፈየ ብሉጽ፣ ካብ ወልፊ እውን ናጻ ዝነበረ፣ ኣለዉኒ እትብሎም ኤርትራ በሃር ስነ ጥበበኛ ተኽለ ተስፋዝጊ። ምስ ሓቀኛ ታሪኽ ህይወቱ ዝተኣሳሰር ምስኡ ዝገበርኩ ሓጺር ዕላል ኣሎ፣ ናባኹም ወዲ ሃይለ እየ። ሓደ እዋን ኣብ መርዓ እንዳደረፍካ ከለኻ ተኽለ፣ ካብታ ትፈትዋ ዝነበርካ ደብዳቤ መጺእካ። እቲ ስምዒት ከመይ ነበረ? ንፍቕርኹም እውን ብኣኣ ኢኹም ባባ ርሒቑም። ምስጢራዊ ደብዳቤ ብስታሊን ዝተሓትመት፣ የፍቅረካ ዝብል መልሲ ዝሰደደት፣ ድፍረት ተረኺቡ ክዛረብ ምሳኺ፣ የፍቅረካ ኢልክኒ ክጽበ መልስኺ። ምስ ኣፍቃሪትካ ናይ ልቢ ዓርክኻ ተስፋሚካኤል ነጋሽ ዝርከቦ ሲኔማ ኣምሲኹም። ንገዛ ሓዝሓዝ መሰፋነኹማ ኣዲኣ ካብ ገዝኣ ሰጒገናኣ። እንታይ በልካ ሽዑ? ተኽለ፣ ኣደ ኣፍቃሪትካ ኣደይ ዛፉ ካባኻ ንምርሓቕ ንዓሰብ ክሰድኣ፣ ንስኻ እውን እንዳ ኣውቶቡስ መጺኻ ኣፋኒኻያ። ከመይ እዩ ነይሩ እቲ ህሞት? ሃንደበት መገሻ ፍሉይ ዘይበሎ ግዜ፣ እዚ ምሰማዕኩ ፈጺመ ደንጊጸ። ተቋረጽ ዓደይ ዛፍረክኒ፣ ልበይ ወሲድክያ ፍቓድ ከይበልከኒ። ጽምዋ ሓለንጊ ምስ ገረፈካ ቆዚምካ መስለኒ። ከቕንኣ ኢሉ ዝተጠቕመሉ ሜላ እዩ። ክሳዕ ትመጽኢ ኣይክጽመምን'የ፣ ሓንቲ መጻንሒት ኣፍቅድለይ ኢልዋ። ጓለያት ግን ንባዕላ ናፍቖት ኣይከኣለቶን። ዛፍታ ኣፍቃሪትካ ን3 ወርሒ ዝኣክል ዓሰብ ተቐሚጣ። ናፍቖት ምኽኣል ስኢናቶ ተመሊሳ፣ ንስኻ እውን ነዚ ፍቕርኹም ወግዓዊ ንምግባር ከም ስርዓት ኣበዋትና ጓልኩም ሃቡና ኢልካ። ስድራ ግን ንዋጣ ኣይንህብን ኢሎም። ብስእነተይ ድዮ ዘይሰብ ተወሪለይ፣ ክሳብ ግዜ ሞተይ ገናዮ ዓደለይ፣ ገናዮ ዓደለይ። በዚ ግን ኣይረብረብካን ተኽለ። ናይ ፍቕሪ ነገር መወዳእቱስ ስድራ ፈቒዶም ተመርዒኻያ። መግለጺ ሓጎስካ? ከም ድላየ፣ ኣነ ከም ድላየይ፣ ካብታ ዝፈትዋ መን ይኸልካልየይ? ከም ድላየ። ድናየይ ካብታ ዘፍቅራ መን እዩ ከም ካልእ ከም ድናየይ። ንዝሃፍታ ዮሃንስ ኣፍቃሪትካ ወኒንካያስ ማክዳን ኣይዳን ዝበሃላ ደቂ እውን ወሊድኩም። ምስጋናኻ። የቐንየለይ ፍቕረይ ረኺበ ትምኒተይ ንስዮ ነይሩ ካባኺ ትጽቢተይ። የቐንየለይ ፍቕረይ ረኺበ ትምኒተይ ንስዮ ነይሩ ካባኺ ትጽቢተይ። እስከ ካብ ፍቕሪ ጓል ናብ ፍቕሪ ሃገር ዝኾነ ዘዝየምካዮ እንተሎ ተኽለ? ኣባሪት ኣባሪት ናይ ዝሞቱ ደባሲት ናይ ዘለዉ ሓላይት ናይ ዝኸዱ መላሲት ብየሕዋታ ተበዲላ ተሰዲዳ ንፍቕሪ ኢላ ካብ ስድራ ተኸዊላ ንግዚኡ ይሐሽ ኢላ። ኣብ ግዜ ምኽባር ብኣብነት ትጥቀስ፣ ቆጸራ ኣይትጠልምን፣ ብፍላይ ኣብ ዓበይቲ ፍሉይ ክብሪ ነይሩካ። ከም ስነ ጥበበኛ እዚ ትሕትና እዚ ካበይ ኣምጺኻዮ? ስነ ጥበበኛ ተኽለ ሕጂ እውን ብትሕትና እዩ መሊሱ። ከም ሰብ ድኹም እየ ብምባል ልዕሊ 40 ደርፍታት ኣዚምካ ብፍሉይ እትዝክራ። ሰላም ተማጓተ ኣይረተዓባረ መኽዘን ድንቁርና ፍልጠት ካልእ። ንድሕሪት ምልስ ከብለካ ካብቶም በሃራት ድምፃውያንና ዝኾነ ኢንጂነር ኣስገዶም ወልደሚካኤል ደርፊ ደጋጊምካ እውን እትደርፋ ዝነበርካ ኣየነይቲ እያ? ሳባ ሳቢና ሳቡ ሳቢና ኮኪ ኮፊና ሳቡ ሳቢና። ተኽለ፣ ስግር ጎረቤት ሃገር ምስ ከድካ እውን ካብ ቋንቋ ትግርኛ ወጻኢ ብኻልእ ቋንቋ እውን ደሪፍካ። ችግር በስልቻ እንካ ተብያለሁ፣ ሀብትም እንዲሰጠኝ እጠባበቃለሁ። ጉልበት የምስራበት እንዴት ልጨቁነው? እኔም እደርሳለሁ ከደረሰ። ምስኡ ኣተሓሒዝካ ብዛዕባ ናይ ስደት ምረቱን መስገደሉን ዝደረፍካዮ። ናፍቖት የሕዋተይ ኣትዮኒ ኣብ ከብደይ ሰበረ ንምዑተይ ኮይነነ ብሕተይ ኣብቲ ግዜ እቲ ምሳኺ ሓቢርና ተጻዊትናዮ ዜማ ናይ ሃገርና። እዚ ግዜ እዚ ግዜ ምፍልላይ ኩሉ ተበጊሱ እንጀራ ንምድላይ። ተኽለ፣ ቀንዲ ካብቶም መስረትቲ መሓመድ ኣማን፣ ሰላም ስዩም፣ መልኣከ ገብረ፣ ፍቓዱ ይፍሩ፣ ጆቫኒ ሪኮ ካልኦትን ናይ ሮሃ ባንድ ኔርካ። ምስኦም ብምውሃድ ዝሰራሕካያ? ዘይከውን ኮይኑኒ ምሳኺ ደጊመ ኣብ ክንዲ ፍቕረይሲ ንብዓት ተመጊበ። ሕቶታተይ ቅድሚ ምውድአይ ተኽለ፣ ኣብ መፋርቕ 80ታት ስርሓትካ ኣብ መድረኽ ደጊምካ ዘሐደስካያ ደርፊ? ፍቕረይ ትልመኒ፣ ፍቕረይ ትልመኒ፣ ብሰንኪ ፍቕርኺ ሞት ከይወስደኒ። ፍቕረይ ትልመኒ፣ ፍቕረይ ትልመኒ፣ ብሰንኪ ፍቕርኺ ሞት ከይወስደኒ። ናይ መወዳእታ ህይወቱ ሞት ከይወስደኒ፣ ሞት እዩ ሽመይ እናበለ ክቡር በሃር ዘመናዊ ሙዚቃ ኤርትራ ስነ ጥበበኛ ተኽለ ተስፋዝጊ ኣብ ሃዘጋ ተወሊዱ ኣብ ኣስመራ ዝዓበየ ኣብ 1987 ኣቆጻጽራ ፈረንጂ ኣብ መበል 41 ዓመቱ ኣብ ኣዲስ ኣበባ ኢትዮጵያ ቅንኢ ዘበገሶ ተጻብኦ ብሓደጋ ካብ ዓለም ተፈልዩ። ስርሓቱ ግን ንዘለኣለም ነበርቲ እዮም። ምሳኹም ዝጸናሕኩ ወዲ ሃይለ እየ፣ ካርቱም ሱዳን። ምንጪ ካብ ኤሪ ቲቪ ተስፋሚካኤል ነጋሽ፣ ኣስመሮም ሃብተማርያምን። ካብ ዝተፈላለየ ዕላላትን ጽሑፋትን ህዝቢ